ሓድሽ ፎልደር ወይ ድማ መዐቀቢ ሰነዳትና ከመይ ጌርና ኢና ንሰርሕ እያ እዛ ናይ ሕጂ ትምህርትና ማለት እዩ። እዚኣ ብቐሊል ኣገባብ ንኣብነት ኣብ ዴስክቶፕ ሓድሽ ፎልደር ክንሰርሕ ምስ ንደሊ ኣብቲ ነፃ ቦታ ናይ ዴስክቶፕና ራይት ክሊክ ንገብር እሞ ኒው ትብል ኦፕሽን ኣላ። ብድሕሪኡ እዛ ቀዳመይቲ ዘላ ፎልደር ትብል ኣላትና ማለት እዩ። እዛ ፎልደር ምስ ከፈትናያ ቁሩብቲ ሕብሪ ቢጫ ምስ ቢጫ ኮይኑ ኣብዚኣ መፅያትና ኣላ። እዚ ሕጂ ሰሌክት ገይሩልና ኣሎ ማለት እዩ። ዝኾነ ሽም ሓሲብና ክንፀንሕ ኣለና ነታ መዕቀቢት ሰነዳትና እንታይ ኢና። ንኣብነት ኣነ ሕጂ እዚኣ ፊልምታት ከቐምጥ እንድሕር ደኣ ደልየ ለሰይ ፊልምስ ኢለ ይፅሕፈላ ማለት እዩ። ተረዲኣትኩም? ሽዑ ኢንተር ፀቅጥ። ሕጂ እዚኣ ሓንቲ ፎልደር እያ ማለት እዩ። ኣብዛ ፎልደር እዚኣ ሕጂ ፊልምታት ከቐምጥ እየ ማለት እዩ። መሊሰ እውን ካልእ ፎልደር ክሰርሕ እንድሕር ደልየ ከዓ ራይት ክሊክ ገይረ ኒው ኢለ ከዓ ፎልደር እብል ከዓ ኣብዚ ከዓኒ ካልእ ለሰይ ናይ ሚውዚክ ፎልደር እዩ እዚኣ ከዓ ኣብዚኣ ክሰርሕ ይኽእል ማለት እዩ። ሕጂ ከምዚ እናገበርና ዝተፈላለየ ፎልደርስ ወይ ድማ መዐቀቢ ሰነዳትና ክንሰርሕ ንኽእል ኢና። ልክዕ እዚ ፎልደር ንብሎ ዘለናስ ልክዕ ከምዚ ቦክስ ፋይል ገለ ጌርኩም ተረድእዎ ማለት እዩ። ናይ ሰነዳት እንዕቅበሉ ካቢነት ማለት እዩ። ሕጂ ኣብዚ ፊልምስ ዝብል ምስ ኣተና ኣብዚ ናይ ፊልምስ ፎልደር ኣላትና ማለት እዩ። እዚኣ ፎልደርና እያ። ኣብዚ ዝተፈላለዩ ፊልምታትና ከነቐምጥ ንኽእል ኢና ማለት እዩ። ሕጂ ከምዚ እናገበርና ኦርጋናይዝ ንገብሮ ማለት እዩ። ካልእ ድማ ኣብ ፋይል ኤክስፕሎረር ምስ ኣተና ድማ ፋይል ኤክስፕሎረር ኣቲና ኣለና። ንኣብነት ኣብ ሚውዚክ ኣብዚ ናይ ሚውዚክ ፎልደረይ ኣቲ ኣብዚ ሓድሽ ፎልደር እንድሕር ደኣ ክሰርሕ ደልየ ኣብዛ ላዕሊ ትሪእዋ ዘለኹም ኣብዚኣ ሆም ምስ በልና ኒው ፎልደር ትብል ኣላ። እዛ ኒው ፎልደር እንድሕር ደኣ ፀቒጥናያ ከዓ ብተመሳሳሊ ሓድሽ ፎልደር ከዓ ኣብዚ ከዓ ክንከፍት ንኽእል ማለት እዩ። ተረዲኣትኩም? ኣብዚኣ ሕጂ ትግርኛ ሚውዚክ ኢለ ንኣብነት ነዘን ናይ ትግርኛ ደርፍታት ኣብዚኣ ዘለዋ ኣብ ሓደ ቦታ ክቐምጠን እየ። ተረዲኣትኩም? ከምዚኣ ገይራ ሰሌክት ገይራ ኣፀሊመ ኣብዛ ፎልደረይ ድራግ ገይረ ኣቐሚጠን ኣለኹ ማለት እዩ። ሕጂ እዛ ናይ ትግርኛ ሚውዚክ ዳብል ክሊክ ገይረ እንድሕር ከፊተያ ሪኢኹመን እተን ፋይላት ኣብዚ ክንዕቅበን ክኢልና ኣለና ማለት እዩ። ሕጂ ካልእ ፎልደር ክንሰርሕ እንድሕር ደሊና ከዓ ብተመሳሳሊ ኣብዚኣ ክንኣቱ ንኽእል ኢና። እንተዘይኮይኑ ድማ ኣብዚ ፃዕዳ ቦታ ራይት ክሊክ ንገብር እሞ ሽዑ ኒው ትብል ኣላትና ኦፕሽን ልክዕ ከምዛ ኣብ ዴስክቶፕ ዝረኣናያ ኣብዛ ላዕሊ ምስ ከድና ሽዑ ፎልደር ትብል ኣላ። ንዓ ንኸፍታ ብድሕሪኡ ኣብዚኣ ፋይል ኔም ንህባ ማለት እዩ። ሕጂ ኣብዚ ፋይል ኔም ክንህባ ከለና ዘይፍቀዱ ካራክተርስ ኣለዉ። ሕጂ ትሪኦም ኣለኹም እዞም ካራክተርስ ከምዚኣቶም ዓይነት ካራክተርስ እንድሕር ጸቒጥኩም ኣይፍቀዱን እዮም ዝብል መምርሒ ከምዚ ይመፀኩም ማለት እዩ። ንኣብነት ኩዌሽን ማርክ ድዩ ለስ ዛን ግሬተር ዛን ፓይፕ ላይን ገለ ክትገብሩ ኣይፍቀድን እዩ ማለት እዩ። ሕጂ እዚኣ ንኣብነት ናይ ኢንግሊሽ ሚውዚክ ኢለ ክህበ ፎልደር ማለት እዩ። ምፅሓፍ ኩላ ኢንተር ገብራ ሽዑ ናይ ኢንግሊሽ ደርፍታተይ ከዓ ኣብዚ ስቶር ገብሩ ማለት እዩ። ንኣብነት እዚአን ኩለን ናይ ኢንግሊሽ ደርፍታተይ እንድሕር ደኣ ኮይነን ከምዚኣ ገይረ ከዓኒ ኣብዚ የቐምጠን ማለት እዩ። ሕጂ ትሪእዎ ኣለኹም ኦርጋናይዝ እናኾነ ይኸይድ ኣሎ ማለት እዩ። ሕጂ እቲ ፎልደር እንታይ እዩ ጥቕሙ እንድሕር ደኣ ኢልና ነቲ ዘለና ፋይላትና መዐቀቢ ማለት እዩ፣ ወይ ድማ ኦርጋናይዝ ንክኸውን የኽእለና ማለት እዩ። ኣብ ውሽጢ ፎልደር ከ ካልእ ፎልደር ክንገብር እንድሕር ደኣ ኢልና ንኣብነት ኣብዛ ትግርኛ ሚውዚክ ኢለ ኣትየ ኣለኹ። ኣብዚኣ ሕጂ ናይ የማነ ባርያ ደርፍታት ጥራይ እንድሕር ገብር ደልየ እዚኣ ሓዳሽ ፎልደር ገይረ የማነ ባርያ ኢለ እዚኣ ናይ የማነ ባርያ ደርፍታተይ ከዓኒ ኣብዛ ፎልደር እዚኣ ከፊተ ከዓ ኣብዚኣ የቐምጦ ማለት እዩ። ተረዲእኩም ኣሎ? ሕጂ ኣብ ውሽጢ እዛ ናይ የማነ ባርያ ከዓኒ ካልእ ፎልደር እንድሕር ገብር ደልየ ከዓ ይኽእል እየ ማለት እዩ። ሕጂ እቲ ፎልደር ስታይ ሪከርሲቭ እዩ ማለት ኣብ ውሽጢ ፎልደር ካልእ ፎልደር ካልእ ፎልደር ብዙሕ ፎልደርስ ክትሰርሕ እውን ትኽእል ኢኻ ማለት እዩ። ኣብዛ ውሽጢ የማነ ባርያ ፎልደር ሲ 10 20 ዋላ 100 ዋላ 1000 ፎልደርስ ክንሰርሕ ንኽእል ኢና ማለት እዩ። ተረዲእኩም ኣሎ? ሕጂ ከምዚ እናገበርኩም I don't know እዚ ስቕ ኢለ ዝፅሕፎ ዘለኹ ባሕሪ ዝብል ኣልቡም እንድሕር ኣለዎ ኮይኑ ናይ የማነ ባርያ ኣብዚ ሓደ ኣልቡም ገይረ ዋላ ከቐምጦ ክእል እየ ማለት እዩ። ሕጂ ከምዚ እናገበርና ኣብ ውሽጢ ፎልደር ካልእ ፎልደር ኣብ ውሽጢ ፎልደር ካልእ ፎልደር እናገበርና ከዓኒ ኦርጋናይዝ ጌርና ፋይላትና ከነቐምጦ ንኽእል ኢና ማለት እዩ። ሕጂ ናይ ሎሚ ትምህርትና ከመይ ጌርና ፎልደር ንሰርሕ እዩ ነይሩ። ዋላ ኣብ ፍላሽ እንድሕር ፎልደር ትገብሩ ደሊኹም ተመሳሳሊ መንገዲ ትጥቀሙ። ኣብ ዴስክቶፕ ከምኡ ኣብ ዝኾነ ፋይል ኤክስፕሎረር ኣቲኹም ከዓኒ ኣብ ዝኾነ እንድሕር ደኣ ኣቲኹም ብተመሳሳሊ ከዓ ኣብዚኣ ኦፕሽን ኣላትኩም እታ ኒው ፎልደር፣ ኒው ፎልደር እናኸፈትኩም ኣብዚ ክትሰርሑ ትኽእሉ ኢኹም ማለት እዩ። ሕራይ እምበኣር ፎልደር ከምዚኣ ጌርና ኢና ንሰርሕ። እዚኣ ተጠቀሙላ ኢኹም። እታ ፎልደርና እንድሕር ደኣ ሪኔም ክንገብሮ ደሊና ሽም ክንቅይረሉ ድማ ራይት ክሊክ ግብር ኣቢልና ኣብታ ታሕቲ ሪኔም ትብል ኣላትና ሪኔም ኢልና ኣብዚ ሽም እንቕይረሉ ማለት እዩ። ተረዳዲና? ሕጂ ከምዚ እናገበርና ኣራቢክ ሚውዚክ እንድሕር ቀይርያ ሕጂ ካብታ ሚውዚክ ዝነበረት ናብ ኣራቢክ ሚውዚክ ቀይርያ ኣለኹ ማለት እዩ። ሕጂ ከምዚ እናገበርና ከዓ ሪኔም ክንገብሮ ንኽእል ኢና። ራይት፣ ክንድምስሶ እንድሕር ደሊና ነቲ ፎልደርና ድማኒ ክንድምስሶ ከለና ክንጥንቀቕ ኣለና። እቲ ውሽጡ ዘሎ ኮንተንት ድማ ምስኡ እዩ ዝድምሰስ። ምናልባት ነታ ፎልደር ስለ ደምሰስኩማ እታ ፎልደር ጥራይ ትድምሰስ ከይመስለኩም። ነዛ ኣራቢክ ሚውዚክ ትብል ዘላ እንድሕር ክድምስሳ ደልየ ራይት ክሊክ ክገብር ኣብኣ ደሊት ትብል ኣላትኒ ኦፕሽን ደሊት ትብላ ማለት እዩ። ብድሕሪኡ ኣብዚ ሪሳይክል ቢን ኣብኡ ክትፀንሓኒ እያ ማለት እዩ። ሪኢኹማ ኣራቢክ ሚውዚክ ኣላ። ሪስቶር ክገብራ እንድሕር ደልየ ሪስቶር ክገብራ ክእል እየ። እንድሕር ብምሉኡ ፐርማነንት ክድምስሶ ደልየ ከዓ ኤምፕቲ ሪሳይክል ቢን እንድሕር ኢለ ከዓ ኩሉ ክድምሰስ እዩ ማለት እዩ። ተረዲኣትኩም ኣላ? ሕጂ ዋላ እታ ኣብዚ ሚውዚክ ዝሰራሕናያ ፎልደር ምሽ ኣላትና ኣብዚ ኣቲና ኣለና። ንኣብነት እዘን ናይ ኢንግሊሽ ሚውዚክ ዝብላ ዘለዋ እዚኣ ምስ ፎልደራ እንድሕር ደምሲስያ ብምሉአን እዘን ፋይላት ኣብዚኣ ዘለዋ ሓሙሽተ ደርፊ ከዓ ኩለን ክድምሰሳ እየን ማለት እዩ። ኣብዚኣ ኣትየ ደሊት እንድሕር ኢለያ እታ ፎልደር የላን። ኣበይ ከይዳ ኣላ? ኣብ ሪሳይክል ቢን ተጓሒፋ ኣላ ማለት እዩ። ኣብዚ ኣላ ማለት እዩ። ሕጂ እዚኣ እንድሕር ደኣ ክንመልሳ ደሊና ኣብዚኣ ሪስቶር ዘ ሰሌክትድ ኣይተም ክንገብራ ንኽእል ኢና። እንድሕር ደኣ ደምሲስናያ ከዓ ኢምፕቲ እንድሕር ጌርናያ ከዓ ኦሮማይ እቲ ውሽጣ ዝነበረ ትሕዝቶ እንኮላይ ምስኣ ይድምሰስ ማለት እዩ። ሕጂ እዚኣ ከዓ ክንፈልጣ ክንክእል ኣለና። ሕራይ እምበኣር ሕጂ ድማ ብዛዕባ ኪክ ኣክሰስ እትብል ንእሽተይ ፊቸር ኣብ ዊንዶውስ 10 ከርእየኩም እየ ማለት እዩ። መጀመርታ ኣብዚ ዝኾነ ዊንዶውስ ኤክስፕሎረር ንእቶ እሞ ኣብ ፋይል ኤክስፕሎረር ምስ ኣተና ኣብዚኣ ትርእይዋ ዘለኹም ኪክ ኣክሰስ እትብል ኣላ ማለት እዩ። ሕጂ ኣብዚ ኪክ ኣክሰስ ዝመፅኣ ዘለዋ እተን ፍሪኩወንትሊ ብዙሕ ግዜ እንጥቀመለን ፎልደራት ወይ ድማ ዝበፃሕናየን ፎልደራት ወይ ከዓ ክንሰርሓለን ዝቐነና ፎልደርስ ኣብዚ ይመፅእ ማለት እዩ። ትሪኦም ኣለኹም እዚኣቶም ሕጂ ኣነ ክሰርሓሎም ዝቐነኹ ፎልደርስ እዮም። እዚኣቶም ከዓኒ እቶም ብዙሕ ግዜ እንጥቀመሎም ወይ ድማ እንበፅሖም ፎልደርስ ኮይኖም ኣብኡ ፒን ኮይኖም ኣለዉ ማለት እዩ። ትሪኦም ኣለኹም እዚኦም ፒን ኣለዋ ማለት እዩ። ሕጂ እዛ ኪክ ኣክሰስ ንምንታይ ትጠቕመና እንድሕር ደኣ ኢልና ቀፃሊ ንመላለሶ ፎልደር እንድሕር ደኣ ኣሎ ኮይኑ ኣብዚ ፒን ክንገብሮ ንኽእል ኢና። ንኣብነት ርአዩ ሕጂ ኣብዚ ኣነ እዚኣ ቪዲዮስ ትብል ፎልደር እንድሕር ደኣ ቀፃሊ ዝመላለሳ ኮይነ ኣብዛ ቪዲዮስ እንታይ ይገብር? ራይት ክሊክ ይገብር ማለት እዩ። ራይት ክሊክ ምስ ገበርኩ ኣብዚኣ ፒን ቱ ኪክ ኣክሰስ ትብል ኦፕሽን ኣላ። ነዚኣ እንድሕር ደኣ ክሊክ ገይረያ ሪኢኹማ ኣብዚኣ ፒን ኮይና ኣላ ማለት እዩ። ብተመሳሳሊ ኣብዚ ጃምፕ ሊስት ከዓኒ ራይት ክሊክ እንድሕር ደኣ ገይረ ኣብዚ ከዓ ትሪእዋ ኣለኹም ኣብዚ ከዓ ፒን ኮይና መፂኣትለይ ኣላ ማለት እዩ። እንድሕር ደኣ ካብዚ ዘየገድሳኒ ፎልደርስ ወይ ገለ እንድሕር ኣልየን ኮይነን ከዓ ከልግሰን እንድሕር ደኣ ደልየ ራይት ክሊክ ክገብር ኣብታ ከልግሳ ዝደለኹ ብድሕሪኡ ኣንፒን ፍሮም ኪክ ኣክሰስ ዝብላ ማለት እዩ። ተረዲኣትኩም? ሕጂ እዚኣ ፒን ጌርናያ ኣለና። ንኣብነት ካልእ እንታይ ኣለና ኣብዚ? ዋላ እዛ 3D ኦብጀክትስ ትብል ንኣብነት ፒን እንድሕር ደኣ ክገብራ ደልየ ራይት ክሊክ ገይረ ኣብዚኣ ፒን እብላ። ኣብዚ ከዓ መፂኣትለይ ኣላ። ሕጂ ዋላ እዚ ኣጥፊእኹም ተወላዕኹሞ ዋላ እታ ኮምፒውተርኩም ኣጥፊእኹም እንድሕር ወሊዕኹማ ኣብኡ እዩ ዝፀንሕ ማለት እዩ። ትሪእዎ ኣለኹም 3D ኦብጀክትስን ቪዲዮን ኣሎ ማለት እዩ። እንድሕር ደኣ ኣብዚ ከተልግስዎ ደሊኹም ከዓ ዝኾነ ፎልደር እንድሕር ደኣ ዘየድልየኩም ኮይኑ ከዓ ኣንፒን ፍሮም ኪክ ኣክሰስ ክትገብርዎ ትኽእሉ ኢኹም ማለት እዩ። ከምዚ ጌርኩም ከዓኒ ከተልግስዎ ትኽእሉ ኢኹም።